سلام كورات عزبتنا لو ما عند خاب حدش مدب مسيناكم علينا عزو مسؤون نعاكم استقم زبالنا استفال علي مدبات حجنا لكم مسينا صوتكم قاعد سبسكرايب لايك كومنت مقبار عماويلنا هتكونون دقفون قد قولتنا رؤيتهم كتصحفون عدمكم اسئلة نامنا لو ما عندي مدب قبلكم مسايسون حرين بار اي لو ما عندها خمس رياض لهم انترنت اند نتورك قبلالو انترنت انتهي مالتي بخمي كسرح كابي كمس نتورك انتهي مالتي كمي يسرح وي كابي مس فلول يوم كنتاي هنا خنري نغتل حرين قدامي نري نتورك يخون قدامي what is network بلانالو network انتهي مالتي a collection of computers and device connect together ስለዚህ ኔትወርክ ማለት ወይ መርበብ ንብሎ ማለትይ ኔት ማለት ቃል በቃሉ መርበብ ማለት ወርካ ስራሕ ማለት ስለዚህ ሓደ ስራሕ በመርበብ ወይ ካ በሐሳብ ኮንካ ኮኔክት ኮንካ ስራሕ አለኻ ታይባል ኔትወርክ አሎ በሐል ማለት ስለዚህ ኔትወርክ ኮምፒውተር ማለት collection of computers and device connect together ዘሓንት ኮምፒውተር ምስካሉ ኮምፒውተር ወይ ካ ምስካለ ቴሌፎናት ላፕቶፓት ኮና ኸላ ካል ዝተፈላልያ ዲቫይሳት ኮና ኸላ ኮኔክት እንድሕር ኮይነን ተንብለን ኔትወርክ አሎ በኔትወርክ ይሰርሓሉ ማለት ወይ ካ ኣብ ሓደ መርበብ ኣለዋ ከጽሉ እንታይ ብለናሎ when two or more computers or mobiles are connected to each other we have a network እዚ ማለት ካ ኮምፒውተራት ወይ ካ ቴሌፎናት እንድሕር ተረኺበን ኣለዋ ወይ በሐሳብ እንድሕር ኮኔክት ጌርካን ኣለኻ ኣብዚ ግዜ እንታይ አለ ማለት ኔትወርክ ሰሪሕ ኣለኻ ወይ ካ ኔትወርክ አሎ ማለት ከጽሉ እንታይ ብለናሎ it connects through wired or wireless for the purpose of sharing ብለናሎ እጂ ኣብዚ ኮኔክት እንገብራ ወይ ካ كنا حنت كمبيوتر مس حنت كمبيوتر كنا لاغبن ወይ كنرخبن كلنا بخلط አገባብ ንጥቀም ማለት ሓደ ዋየርድ ኮንኮል ዋየርድ ማለት እንታይ ማለት በዋየር ማለት ወይ ካ በገመድ እዚ ነታ ሓንት ኮምፒውተር ምስ ሓንት ኮምፒውተር በገመድ ወይ ካ በኬብል ተንገብራ ኮኔክት ንገብራለና ማለት ስለዚህ እነዚህን ኩለን ኮምፒውተራት ዜን ሂሳብ ዘለና ኬብል ከነራኸበን ንኽእል ከም ካልኣይ እውን በዋየርለስ ኮኔክት ኮነ ኸላ ማለት ዋየርለስ እንታይ ማለት ስልክ አልቦ ማለት ይዘሃ በዋይፋይ ወይ ካ ዳታ ወይ ካ ከም በዓል ብሉቱዝ ጌራውን ከነራኸበን ንኽእል ማለት ስለዚህ በዚህ ክልተ አገባብ ጌርና ሓደ መርበብ ወይ ካ ኔትወርክ እንገብር ንኽእል ማለት ሓንት ኮምፒውተር ምስ ካል ኮምፒውተር ከነራኸባ ኸለና ንገለ ዕላማ ወይ ካ ንገለ ጥቕሚ ኢና ነራኸበን ዘለና ስለዚህ ኣብዚ ግዜ እዚ እዘን ኮምፒውተራት እዚአን ኮኔክት ስለ ጌርናን ስለ ዘለና ልክ ከምዚ ኣብዚ ስእሊ ንሪኦ ዘለና ኮኔክት ኮይነን ስለ ዘለዋ ብቐሊሉ እንታይ ገብራ ኸላ ሼሪንግ ኢንፎርሜሽን ማለት ኢንፎርሜሽን ካብ ናብን ከመሓላልፋ ይኽእላ ካብዛ ኮምፒውተር እዚኣ ናብዛ ኮምፒውተር እዚኣ ወይ ካ ናብዞም ኩሎም ኮምፒውተራት ኸይድ ቀሊል ይኸውን ማለት እዚ ኸላካ እንታይ ብለና ኣሎ ሪሶርስ ከመይ ማለት እዚ ኣብዛ ኮምፒውተር ዘሎ ሪሶርስ ወይ ካ ምንጭ ዝኾነ ዓይነት ሕሶ ናብዛ ኮምፒውተር ወይ ካ ናብዚ ካልእ ዓይነት ኮምፒውተራት ንኸይድ ታይኾነና ቀሊል ክኾነና ይኽእል ማለት ከምኡውን ዳታ ናትናኻ ካብ ሓንቲ ኮምፒውተር ናብ ሓንቲ ኮምፒውተር ወይ ካ ኣብዘን ኣብዚ ኮኔክት ኮይነን ዘለዋ ላፕቶፓት ወይ ኮምፒውተራት ካብ ናብን ዳታ ብቐሊሉ ክነመሓላልፍ ንኽእል ማለት ስራሕናኻ ኣዝዩ ሓጋዚ ይኸውን ኦኬ ቀፂሉ እንታይ ብለናል ሃርድዌር ኤንድ ሶፍትዌር ሃርድዌር ኤንድ ሶፍትዌር ካ ብቐሊሉ ሼር ክንገብር ንኽእል ክነመሓላልፍ ወይ ካ ክንከፋፈል ንኽእል እዚ ማለት እዚ ሃርድዌር ኤንድ ሶፍትዌር ኣብዚ መፅእ መደብና ብሓፈሻ ክንገልጾ ኢና ክንሪኦ ኢና ሕጂ ግን ሃርድዌር ከም ሓንቲ ፕሪንተር ክንሪኦ ኢና ማለት ንኣብነት እዚ ኮኔክት ኮይኑ ዘሎ ወይ ካ እዘን ተራኺበን ዘለዋ ኮምፒውተራት ንሓደ ቤት ጽሕፈት ኮምፒውተራት እንበለን ስለዚ ንኣብነት ካብዚአን ሓንቲ ፕሪንተር እንተዳ ሃልያ እዚአን ሓንቲ ፕሪንተር ወይ ካ ክልተ ፕሪንተር እንድሕር ሃልየን ኣብዚ ቤት ጽሕፈት ብቐሊሉ እዘን ኩለን ኮምፒውተራት እዚአን ካብታ ፕሪንተር ክትጥቀማ ይኽእላ ወይ ካ በታ ፕሪንተር ጌረን ፕሪንት ገብራ ኸላ ማለት ስለዚ ከመይ ማለት እዚ ኣብ ሓንቲ ኦፊስ ወይ ካ ኣብ ካል ኦፊስ ሩም 1 እንድሕር ሃልዩ ኣብ ሩም 2 እንድሕር ሃላ እታ ፕሪንተር ክሳብ ሩም 5 ወይ ካ ሩም 7 ዘለው ብቐሊሉ ናብታ ፕሪንተር ዝኾነ ፋይላት ሰዲዶም ብቐሊሉ ፕሪንት ንገብሩ ይሕገዙ ማለት ቀፂሉ ሶፍትዌር ማለት ካ ንኣብነት ሕጂ ሶፍትዌር ከም ዝኾነ ኣፕሊኬሽን ንበሎ ዝኾነ ኣፕሊኬሽን ወይ ካ ዝኾነ ፕሮግራም እንድሕር ኣብ ሓንቲ ኮምፒውተር እንድሕር ሃልዩ እታ ሓንቲ ኮምፒውተር ወይ ካ እተን ካልእ ኮምፒውተራት ንኽሰርሓሉ ቀሊል ይኸውን ማለት ስለዚ ኣጠቓልላ ቢለ ክገልጾ እንድሕር ኮይነ ኣብዚ ኔትወርክ ክንገብር ከለና ንገለ ዕላማ ኢልና ኩሉ ግዜ ኔትወርክ ክንገብር ከለና ብቐሊሉ ካብን ናብን ሓበሬታ ካብን ናብን ዳታ ሪሶርስ ወይ ካ ምንጪ ካብን ናብን ሃርድዌር ወይ ካ ካብን ናብን ሶፍትዌር ክነመሓላልፍ ስለዚ ኣለና ተንገብር ኣብ ሓንቲ ቤት ጽሕፈት ወይ ካ ኣብ ሓንቲ ገዛ ወይ ካ ኣብ ሓደ ከተማ ሲልውን ክሳብ ኣብ ሓደ ሃገር ዘለዋ ኮምፒውተራት ብቐሊሉ
بالنتورك غيرنا كنرخب نخل ኣብዚ ግዜ እዚ ዝኾነ ስራሕና ብቀሊሉ ከነሳልጥ ንኽእል ማለት እዩ ብመንጽሩኻ ግዜና ገንዘብና ሰዓትና ሴፍ ክንገብር ወይ ከዓ ክንዕቀብ ንኽእል ኦኬ ታይፕስ ኦፍ ኔትወርክ ብለና ኣሎ ስለዚ ኔትወርክ ክንገብር ከለና ብመንጽሩኻ ምስትናትና ዓቕሚ ዝኸይድ ወይ ከዓ ምስቲ ብቕዓትና ዝኸይድ ከዓ ካብ ናብን ይፈላለ ማለት እዩ እዚ ማለት እንታይ ማለት እቲ ሬንጅ ናቱ ስፍሓትናቱ ካብ ናብን ይፈላለ ወይ ከዓ ብዙሓት ዓይነት ኔትወርክ ኣለዉ ሓደ ካብኣቶም ፐርሰናል ኤሪያ ኔትወርክ ማለት ወይ ከዓ ብሕፅሮ ቃላት ፓን ኢልና ንፅውዖ A network organized around an individual or couples of devices which a range of a few meters. Example, your laptop and phone. ዛ ዓይነት ኔትወርክ እንታይ ማለት እዩ ናይ ውልቂ ወይ ከዓ ናይ ግሊ ዓይነት ኔትወርክ ኮይኑ እንታይ ሓንቲ ኮምፒውተርካ ምስ ቴሌፎንካ ኮኔክት ትገብራ እንድሕር ሃልያ እንታይ ትገብር ኣለካ ኣብዚ ግዜ እዚ ሓደ ኔትወርክ ሰሪሕካ ኣለካ ማለት እዩ ስለዚ ካብ ላፕቶፕካ ናብ ቴሌፎንካ ወይ ከዓ ካብ ቴሌፎንካ ናብ ላፕቶፕካ ዝተፈላለዩ ዓይነት ፋይላት ብቀሊሉ ከተመሓላለፍ ትኽእል ኦኬ ካልኣይ ከዓ ሎካል ኤሪያ ኔትወርክ ወይ ከዓ ላን ንብሎ ማለት እዩ ብሕፅር ቃላት connects of device within a limited area example network of house and office እዚ ዓይነት ኔትወርክ እዚ ወይ ከዓ እዚ ዓይነት መርበብ እዚ ከዓ ልክዕ ከምሱ ሎካል ማለት ናይ ውሽጢ ወይ ከዓ ናይ ሓደ ከባቢ ኮይኑ እንታይ ማለት እዩ ኣብ ገዛና ወይ ከዓ ኣብ ሓደ ኦፊስ ንጥቀሞ ዓይነት ኔትወርክ ማለት እዩ ስለዚ እዚ ኔትወርክ እዚ ካብ ፐርሰናል ኤሪያ ኔትወርክ ካብኡ ቁሩብ ግፍሕ ዝብል ወይ ከዓ ዕብይ ዝብል ዓይነት ኔትወርክ ኮይኑ ኣብ ሓደ ኦፊስ ዘለዋ ኮምፒውተራት ይኹና ወይ ከዓ ቴሌፎናት ከምኡ እውን ከም በዓል ፕሪንተር ዝኣምሰላ ኮኔክት ክንገብረን ከለና ኣብዚ ግዜ እዚ እንታይ ሰሪሕና ኣለና ላን ኔትወርክ ወይ ከዓ ሎካል ኤሪያ ኔትወርክ ሰሪሕና ኣለና ማለት እዩ እዚ ከም ንሪኦ ዘለና ሕጂ ኣብዚ እንታይ ዓይነት መርበብ ጌርና ኣለና ሓደ ላን ዝበሃል ናይ ሓደ ከባቢ ወይ ከዓ ኣብ ናይ ሓደ ኦፊስ መርበብ ሰሪሕና ኣለና ማለት እዩ ወይ ከዓ ኔትወርክ ሰሪሕና ኣለና ስለዚ ኣብ ዘለዎ ብምልአን ዓይነት ዲቫይሳት እንታይ ኮይነን ኣለዋ ኮኔክት ኣለዋ ማለት እዩ እዚ መርበብ እዚ ንኣብነት ናይ ሓደ ባንክ ኦፊስ እንድሕር ኮይኑ እቲ ሰርቨር ናትና ወይ ከዓ እቲ ዳታ ሰርቪስ ናትና እዚ እንድሕር ኮይኑ ብምልአን ዘ ኮምፒውተር እዚአን ካብዚ ዳታ ክወዛ ክእላ ማለት እዩ እዚ ማለት እንታይ ናይ ሓደ ሰብ ገንዘብ ኣብዚ ባንክና እንድሕር መፂና ወይ እንድሕር ሃልዩ በዞም ኩሎም ኮምፒውተራት እዚአን ጌርና ክንብኦ ንኽእል ስለዚ ብመንፅር እውን ከምቲ ዓንቲ ወይ ዝበልና ኣብዚ ግዜ እዚ ግዜና ገንዘብና ሰዓትናትና እውን ብቀሊሉ ኣጓዲልና ኣለና ማለት እዩ ወይ ከዓ ሴፍ ጌርና ኣለና ሳልሳይ ከዓ ዋይድ ኤሪያ ኔትወርክ ወይ ከዓ ዋን ኢልና ሕፂርና ንፅውዖ connects of devices over large geographical area example network of cities and countries ስለዚ እዚ ዓይነት መርበብ እዚ እንታይ ማለት እዩ ካብቶም ክልተ ዝረኣናዮም ዝዓበየ ኮይኑ ሓደ ናይ ከተማ ወይ ከዓ ናይ ሃገር ክኸውን ይኽእል ማለት እዩ ንኣብነት እንድሕር ጠቂስና ከዓ ናይ መንግስቲ ቤት ፅሕፈታት ማለት እዩ ወይ ከዓ እዚ ንሕና ዋይፋይ ንጥቀመሉ ኣብ ሓደ ሃገር ኮንካ ወይ ከዓ ኣብ ሓደ ከተማ ዋይፋይ ክትጥቀም ከለካ እቲ ዳታ ሰርቪስ ወይ ከዓ እቲ ዋይፋይ ሰርቪስ ንዓና ዝገብረና ኮይነን ኣለዋ ምስ ኮኔክት ኮይነን ኣለዋ እዚ ዋይድ ኤሪያ ኔትወርክ ንብሎ ኣዝዩ ዓብይ ጂኦግራፊካል ኤሪያ ዝሓዘ ኮይኑ ገለገለ ካብዞም ኣብነት ጠቀስናዮም ከዓ የጠቃልል ካብዚ ሓደ ነገር ክንርድእ ዘለና ሓደ ሰርቨር ኤንድ ክሊየንት ዝበሃል ኣሎ ማለት እዩ ሰርቨር እንታይ ሕጂ ሰርቨር እንታይ ይብለና ኣሎ ማኔጅስ ሪሶርስ ኦን ኤ ኔትወርክ ስለዚ እንታይ ክንብል ፀኒሕና ሓበሬታ ካብን ናብን ይመሓላለፍ ክንብል ፀኒሕና እዚ ካበይ ዝመፅእ እቲ ሓበሬታ ካበይ ዝመፅእ ወይ ከዓ መን ይትሕዞ ይትሕቶ ማለት እዩ ሕጂ ሓበሬታ ኣብ ሓደ እዩ ዝኽዘን ስለዚ ዳታ ወይ ከዓ ሓበሬታ ኣብ ሓደ እዩ ዝኽዘን ካብኡ ብዝተሓተቶ መንፅር ከዓ ይዕድለና እዚ ዓይነት ኮምፒውተር ሰርቨር ይበሃል እዚ ክሊየንት ዝበሃል ከዓ ከም ንሪኦ ዘለና ቴሌፎን ክትከውን ትኽእል ዴስክቶፕ ወይ ከዓ ላፕቶፕ ወይ ከዓ ታብሌት ክትከውን ትኽእል እዚኣ እንታይ ትገብር ኮኔክት ምስ ገበርናያ ብዋየርለስ ወይ ከዓ ዋየር ጌርና ኮኔክት ምስ ገበርናያ ናብቲ ሰርቨር ወይ ከዓ ናብቲ ዳታ ሰንተር ካብኡ እንታይ ትገብር ሪሶርስ ወይ ከዓ ዝኾነ ኢንፎርሜሽን ካብኡ ትቕበል ማለት እዩ ግን ኮኔክት ከይገበርናያ ዝኾነ ዳታ ወይ ኢንፎርሜሽን ካብ ካልእ ክትቅበል ኣይትኽእልን እያ ስለዚ ኔትወርክ ብዙሕ መግለፂ እዩ ብሓፂር ግን ነዚ መስል What is internet ብለና ኣሎ ኢንተርኔት እንታይ ማለት እዩ Internet is worldwide collection of networks that connects or linked millions of computers ኢንተርኔት ማለት ከዓ ሓደ ዓለም ለኻዊ መርበብ እዩ ማለት እዩ እዚ መርበብ እዚ ከዓ እንታይ ይገብረልና ሚሊዮናት ዝኾነ ኮምፒውተራት ወይ ከዓ ላፕቶፓት ዲቫይሳት እንታይ ይገብር ኮኔክት ይገብር ማለት and every device that connects to the internet must have its own IP address እዚ እንታይ ማለት እዩ ሓንቲ ቴሌፎንና ወይ ኮምፒውተርና ነታ መለለይ ቁፅር ኣለዋ ማለት እዩ እዚ ሕጂ IP address ይበሃል
ኢንተርኔት ፕሮቶኮል ይባሃል እዛ እንታይ ይሕግዛ ፍሊት ንኽትኮን ይሕግዛ ማለት እዩ ብመንጽሩኻ ዝኾነ ኢንፎርሜሽን ዝኾነ ሓበሬታ ምስትሓትት ብመንጽሩ ልክዕ ናታ ኣድራሻ መን ምዃና ተፈሊጡ ልክዕ ትሳደለየቶ ኢንፎርሜሽን ብመልክዕ እቲ ቁጽራ ናባይ ይመጽእ ማለት እዩ ብኸምዚ ኣገባብ ከዓ ንሕና ትደለና ኢንፎርሜሽን ንጥቀም ማለት እዩ ሓንቲ እንታይ ክንዛረብ ፀኒሕና ኣብ ኔትወርክ ሓንቲ ኮምፒውተር ምስ ሓንቲ ኮምፒውተር ወይ ከዓ ቴሌፎን ምስ ቴሌፎን ኮኔክት ንገብረን ብምንታይ ብገመድ ወይ ከዓ ብዋየርለስ ማለት እዩ እዚአን ግን ኣብ ሓደ ክህልዋ ኣለወን ኢና ክንብል ፀኒሕና ኦኬ ነዘን ሚሊዮንስ ኮምፒውተራት ወይ ከዓ ቴሌፎናት ብደኣሞ ብኸመይ ኮኔክት ንገብረን ብዋየርለስ ዲና ወይ ከዓ ብዋየር ወይ ከዓ ብኸመይ ኮኔክት ንገብረን ወይ ከዓ ኢንተርኔት ብኸመይ ነዘን ኩለን ቴሌፎናት ወይ ከዓ ላፕቶፓት ኮኔክት ዝገብረን ኢልኩም ትሓስቡ ኦኬ بحصر زبالة خارج أكون كفتني إذا أقول لك عم توي تزارمنا حنت تليفوننا مس لابتوبنا بكابل نرخبن ويكا ببلوتوث ويكا وواي فاي غيرنا نرخبن إننا نبرنا إذا أقول لك كاوزي في التليفون أو الكمبيوترنا مستي تلينا تلنا إنفورميشن ويكا داتا زحزت سيرفر ويكا داتا سيرفيس لك بكابل يعني نبانا تمسعنا نعمنت أب كمبالا أوغاندا خوينة حنتي عمنا جوجل داتا سنتر أو أمريكا زلا إنفورميشن ويكادو هنا حاوريت عند هردالية كمبيوتري كابزا دل هو أمريكا بكابل كونكت كوين الله ويترخيبان الله إذا مالتك كابزا زل هو أمريكا حدا كابل ويكا حدا جمد تزرقه الله مالتي إذا كابل زي ويكا زي جمد زخا حاوريتا يمتصلنا ማለት ስለዚህ እዚ ሁሉ ብቴሌፎንና ንረኽቦ ኣገልግሎት ምሳብ ክንዳወል ከለና ዝኾነ ኢንፎርሜሽን ክንሓት ከለና ሾፒንግ ክንገብር ከለና ወይ ባንክ ኢንቨስት ክንገብር ከለና ዝኾነ ክላሳት ክንማሃር ከለና ወይ ዝኾነ ፊልም ኣብ ማስ ሜድያ ክንርኢ ከለና ዳውንሎድ ጌርና እንተዘይኮይና በዚ ዝካየድ ማለት እዩ ባርከስ ኩራ ተኸታተልቲ ናይ ሎም መደበይ ኣብዚ ወዲየ ኣለኹ እቶም ተስፋ ገብር ቻው